ازي دمت مدرخ إرتراويان يوم دمت مدرخ بقانقوا تغرينيا سولوس عربن سنبتن بقوزات راي إرترا كاب ساعة شمون تخسب ساعة شعات مشت عب حتصير معبل بعسرت حدا شحين شو عتميتن 20 كيلو هرتز واب 25 متر باند كمون فنوانا بساتلايت ن 24 ساعات عب نايل سات بعسرت حدا شحن 678 ميجا هرتز عب بولاريزيشن فيرتيكال ديمقراطيا ولوط نمرقات ناب إيرتراز فنو مدب راديو إيرتراويان يوم ازي دمت مدرخ إيرتراويان يوم فيبن سولوموني سلام كما يتمسيو كبرات سمعتنا أبناء لومي عربي 14 كاتيت مدمنا كم تلمود زينا دحر مقرارنا رأين متكلات مدرخ هاجراو زيتي كنا ببالكمينا عسيبنا عب مجمريانا يزورحي يكاتيت بعلت كل التزواتي غازيت أو مقلت المدرخ هاجراو زيتي كندقنا الكمينا بتحرز خاء نايلوم زينا دقينا مدمنا عندهم دموئنا سنعين كتالي لكم كساب زلو نلزعنت نحرنت كل قالس بنا قنا يقنا نحقنا لوتي قنا قنا وقنود ودنا سينا مقود قال سين زفلت هزبي سينا مقود قال سين زفلت هزبي لو دنم مزقاب أبزل ألو نعبي عوات بغال سنبر عوات بغال سنبر أيكونن بوزبي هاجر مزفكر يخنون لبي مقال قديفو سراء زربه وقنب عليك حد النزخر كوح مقلا زاملو تتبي زي وكل وكد مرحسن على ما زحن كل ما مهمني سورة بتان محزنة حدقن يعسور شوفنا مدر بيت ملاقتي حمام مالوخنا يقوربي عدلينا هبو أبها قراب سدد نغيثن بقاس بتنو حادنت حسبنا مرامر كوثلنا المفلات نوفر بمقانوس نكوفنا مفقاس ويمنتات نسمم قديفنا دخمة كاب محنقات نقلت حمامنا بزي قلم عبات كساب زلو نزعنت نحرنت كل قالس بينا
እዚ ድምፂ መድረኽ ኤርትራውያን እዩ። ክቡራት ተኸታተልቲ ንሎም ዝተዳለወ ዜና እንሆ ፈለማ ርእስታቱ ኤርትራ ብሕቱምቲ ሃገር ኣፍሪቃ ምዃና ተገሊጹ። መላኺ ስርዓት ኢሳያስ ኣብ ግዳም ካብ ዝነብሩ ዜጋታቱ ብሓውሲ ግዴታ ሚልዮናት ፓውንድ ዓዲ እንግሊዝ ዘይሕጋዊ ግብሪ ከም ዝእክብ ተሓቢሩ። ኤርትራውያን ስደተኛታት ካብ ግብፅን ሱዳንን ብቐጻሊ ከም ዝጭወዩ ተገሊጹ። ዝርዝራቱ እታ ብኣፍሪቃዊት ሰሜን ኮርያ እትምሰል ኤርትራ ካብ ኣህጉርና እታ ዝጸልመተት ሃገር ምዃና ኣብ 1993 ናጽነታ ብወግዕ ካብ እትእውጅ ክሳብ ሕጂ ሃገራዊ ምርጫ ከም ዘየካየደት ን20 ዓመት መመላእታ ብሓደ መላኺ ብፕሬዚደንት ኢሳያስ ኣፈወርቂ ትመሓደር ምህላዋ The International Business Times ዝተባህለ መርበብ ሓበሬታ ገሊጹ። እታ ጃምላዊ ማእሰርትን ምስቃይን ሕሱም ሕርመት ናጽነት ምንቅስቃስን ሓሳብካ ምግላጽን እምነትን ኣምልኾን ኣብቲ ሃገር ልሙድ እዩ ዝበለ መርበብ ሓበሬታ ካብ 18 ክሳብ 55 ዓመት ዝዕድሚኡ ዜጋ ሃገራዊ ኣገልግሎት ናይ ምፍጻም ግዴታ ከም ዘለዎ እዚ ከዓ ሕጂ ቀንዲ ጠንቂ ፍልሰት መንእሰያት ኮይኑ ከም ዘሎ ይሕብር። ቀፂሉ እቲ ሓበሬታ ወርሓዊ ካብ 2000 ክሳብ 3000 ዝኾኑ ሰባት ካብ ሃገር ከም ዝወፁ ይነግር። ገምጋም ዓዲ እንግሊዝ 2008 ከም ዘረጋገጾ እኳ ኣብ ዓባይ ብሪጣንያ ጥራይ ኣስታት 40,000 ኤርትራውያን ይነብሩ ምህላዎም የርድእ። ካብ ኣስታት 5.6 ሚልዮን ዝኸውን ህዝቢ ክሳብ 2004 ጥራይ ልዕሊ 200,000 ኤርትራውያን ካብ ሕሱም ጸቕጥቲ ስርዓት ሃዲሞም ኣብ ጎረባብቲ ሃገራት ኣብ ዝርከብ ማዕስከራት ስደተኛታት ሱዳንን ኢትዮጵያን ከም ዝኣተዉ ኣብ ዝሓለፈ 10 ዓመታት ከዓ 10,000 ኤርትራውያን ብላዕለዎት ወተሃደራውያን ሓለፍቲ ተጨውዮም ናብ ሰሃራን ሲናይን ከም ዝተወስዱ ይገልጽ። እቶም ኣብ ሲናይ ዝተታሕዙ ዜጋታት ናይ መፍትሒኦም ገንዘብ ንኽኸፍሉ ዘስካሕካሕ ግፍዕን ማህረምትን ከም ዝወርዶም ዝተፈላለያ ተጣበቕቲ ሰብኣዊ መሰላት ማሕበራትን ውድባትን ከቃልዖ ጸኒሐን ኣለዋ። ካብ 2007 ክሳብ 2012 ካብ 25 ክሳብ 30,000 ዝኾኑ ኤርትራውያን ብደቂ ሃገሮምን ሱዳናውያንን ኣባላት ጸጥታ ብበደዊን መሰጋገርቲ ሰባት ኣብ ሲናይ ኣብ ዝርከብ መሳቒ ጎዳጉዲ ብዝመኸኸ ፕላስቲክ ከም ዝተለብለቡ ብሩሱን ሓፂን ከም ዝተተኮሱ ብኻራ ከም ዝተጠብሑ ወዶም ጓሎም ጾታዊ ግህሰት ከም ዘጋጠሞምን ገሊኦም እውን ተሓኒቖም ከም ዝሞቱን ይሕብር። ጋዜጠኛታት ብዘይ ዶብ ንኤርትራ ብሕርመት ናጽነት ሓሳብካ ምግላጽ ኣብ ዓለም መበል 179 ተርታ ሰሪዕዋ ይርከብ። ኣብቲ ሃገራውያን ኮነ ኣህጉራውያን ትካላት ግብረ ሰናይ ንጥፈታትን ከካይዳ ከም ዘይኽእላ ብሕታዊ ማዕከናት ዜና ከም ዘየሎ ባይቶ ጸጥታ ውድብ ሕቡራት ሃገራት ከዓ ንፖሊሲ ሕመሳ ስርዓት ኢሳያስ ኣብ 2011 ብውሳኔ 2023 ከም ዝኾነኖ የረድእ። ጸብጻብ ዓመት 2013 ውድብ ሕቡራት ሃገራት ተቆጻጻሪ ጉጅለ ኤርትራን ሶማልያን ባይቶ ጸጥታ ውድብ ሕቡራት ሃገራት ኮሚቴ እገዳ ኤርትራ ሶማል ስርዓት ኢሳያስ ምስ እስላማዊ ምልሻታት ርክብ ንዘለዎም መሳፍንቲ ኩናትን ፖለቲካውያን ውድባትን ሶማል ብምሕጋዝ ኣብ ልዕሊ መንግስቲ ሞቃዲሾ ዘይምርግጋእ ንኽፈጥር ይሰርሕ ከም ዘሎ ኣቃሊዑ። ስርዓት ኣስመራ ምስ አልሸባብ ዝምድና ዘለዎም እስላማዊ ምልሻታት ርክብ ከም ዘይብሉን አንጻር መንግስቲ ሞቃዲሾ ከም ዘይሰርሕን እዩ ዝገልጽ። ኤርትራ ነቲ ኣብ 2009 ንእስላማዊ ምልሻታት ትድግፍያ ብምባል ኣብ ልዕሊኣ ዝተስገደደ እገዳ ኣብ ሓሶት ዝተመርኮሰ እዩ ክትብል ትነጽጎ። ይኹን እምበር ባይቶ ጸጥታ ውድብ ሕቡራት ሃገራት ሶማልያ ኤርትራ እቲ እገዳ ን16 ዋርሕ ክናዋሕ ምውሳኑን ባይቶ ውድብ ሕቡራት ሃገራት ንዋና ጸሓፊኡ ባንኪሙን ኣብ ጉዳይ ሶማል ኤርትራ ክሳብ ሕዳር 2014 ዝዓዩ 8 ተቆጻጸርቲ ጉጅለ ከቕውም ምጽውዑ እቲ ዜና ወሲኹ የረድእ። The International Business Times ብዝተባህለ ማዕከን ዜና ብቪድዮ ብዝተሰነየ መርትዖ መንግስቲ ኤርትራ ኣብ ዓዲ እንግሊዝ ካብ ዝነብሩ ዜጋታቱ ገና እቲ ኣካታዒ ዝኾነ ብመንግስቲ ዓዲ እንግሊዝ ጠጠው ንኽብል ዝተሓበረ 200 ዘይሕጋዊ ግብሪ ይእክብ ከም ዘሎ ኣቃሊዑ።
እቲ ኣብ ዓዲ እንግሊዝ ኣብ ዝርከብ ኤምባሲ ኤርትራ ብሕቡእ ካሜራ ዝተቐድሐ ጭብጢ ኣብ መጀመርያ ሰዓታት ካብታ ዕፁውቲ ሃገረ ኤርትራ ኣምሊጡ ናብ ዓዲ እንግሊዝ ዝኣተወ ስምዖን ብዝብል ስም ዝፍለጥ ኣብ ሮምፎርድ ኤሴክስ ኣብ ሓደ ናይ ኢንሹራንስ ወይ ውሕስነት ትካል ዝሰርሕ ኤርትራዊ ዜጋ 200 ግብሪ ክኸፍል ከም ዝተገደደ የርኢ። እቲ ብቴፕ ዝተቐድሐ ዝርርብ ሰበስልጣን ኤምባሲ ኤርትራ ከም በዓል ስምዖን ንዝኣመሰሉ ንነዊሕ ዓመታት ቆንስላዊ ኣገልግሎት ከይሓተቱ ዝጸንሑ ሰባት ኣብታ ኣገልግሎት ዝሓቱላ ግዜ እቲ ንነዊሕ እዋን ከይተኸፍለ ዝጸንሐ ውህሉል ግብሪ ክኸፍሉ ከም ዝሕተቱ ይገልጽ። እቲ ኣብ መጀመርታ 30ታት ዝርከብ መንእሰይ ስምዖን ብሓደ ብዘይ ምርጫ ናብ ስልጣን ዝመጸ ብልዕልና ሕጊ ዘይግዛእ ብሓደ ሰብ ብዝቆመ ምልካዊ ስርዓት ግብሪ ክትሕተት ዝምታ እዩ ድሕሪ ምባል ኣብ ኤርትራ ሰብ ተኣሲሩካ ክትሓትት ኮነ ክትበጽሖ ኣይትኽእልን ኢኻ መሊስካ ንባዕልኻ ኢኻ ትእሰር ክብል ሓቢሩ። ውድብ ሕቡራት ሃገራት ብልዑል ደገፍ ኣባል ሃገራት ኣብ ልዕሊ ኤርትራ እገዳ ንኽጸንዕ ተደጋጋሚ ውሳኔ ኣሕሊፉ እዩ። ኤርትራ ኣብ ግዳም ካብ ዝነብሩ ዜጋታት ትእክቦ ዘይሕጋዊ ግብሪ ነቲ ዞባ ምህዋኽ ስለ ተውዕሎ ኣብ ዓዲ እንግሊዝ ካብ ዝነብሩ ኣስታት 40,000 ዜጋታት ኤርትራ ግብሪ ዝእክቡ ኤርትራውያን ዲፕሎማት معجت خبرلهم بتصحفت قديات وصاي التحساسيبهم وصا قديات عد انجليزي اب قنبت كل تشحن 11 اب عد انجليزي نزركب امباسي ارترا كاب ارتراويان نبرت عد انجليزي كبو قبري زي حقاون وعل دبلوماسياو زمدناتات فيينا زغحسن بمخانو دو كبلو التحساسيبون يريوم يكون مبرع بحمله خل تشحن 13 فولي مرمار قجله انترناشنال بيزنس تايمز كابن نابن ገንዘብ ዝተመሓላለፈሉን ዝተኸፍለሉን መረጋገጽ ጭብጥታት ብምቕራብ በጽሕፈት ኤምባሲ ኤርትራ ኣብ ዓዲ እንግሊዝ ገና ካብ ተግባራቱ ከም ዘይተቆጠበ ኣረዲኡ ነይሩ። ሓቀኛ ስማ ንኸይግለጽ ብኤደን ክትስመ ዝመረጸት ኤርትራዊት ዜጋ 200 ግብሪ እንተዘይከፊላ ኣብ ዓዲ ናይ ዝነብሩ ስድራ ቤታ ሊቸንሳ ኣይክሕደስን እዩ ስለ ዝተባህለት ኣብ ኤምባሲ ኤርትራ ዓዲ እንግሊዝ ኣሽሓት ፓውንድ ከም ዝኸፈለት ሓቢራ። بتصحفت قديات وطاع عد انجليز امباسي ارترا بعد انجليز كاب زنبرو زيغاتاتو بمفرراح قبر خمز اكب كستات كم زلون فلتينا يبل نزو قداي زل عيلوم سبسلطان بريطانيا بعسرات حساس كل تشحن 10 نمباسادر ارترا بعد انجليز زي حقاو مكاب قبري نوساني خل تشحن 23 بايتو تصطاو دب حورات هاجرات سلازي تصارر منقست عد انجليز ون نتأجدا سلازي دقفو ኤርትራ በቲ ካብ ደገ ትእክቦ ግብሪ ነቲ ዞባ ስለ ትህውኽ ካብ ተግባራታ ክትቁጠብ ከም ዘለዋ ከም ዝሓበርዎ ገሊጹ። ስምዖን ክኸፍሎ ዝተሓተተ ገንዘብ ካብ 5,000 ክሳብ 10,000 ፓውንድ ይበጽሕ። እቲ ገንዘብ ከዓ ብቐጥታ ኣብ ባንኪ ኤርትራ እዩ ዝኽፈል። ብዙሓት ኤርትራውያን እቲ 200 ግብሪ ዝኾነ ፓስፖርት ክሕድስ ዝደሊ ዜጋ ወይ ዓዱ ክበጽሕ ቪዛ ንዝሓተተ ናይ ወፃኢ ዜግነት ዝሓዘ ሰብ ቆንስላዊ ኣገልግሎት ንኽረክብ ዝኸፍሎ እዩ ክብሉ ይገልጽዎ። ነፍሲ ወከፍ ዜጋ ኣብ ዝነብረሉ ሃገር ሰሪሑ ናይ ዝረኽቦ እትዋት መረጋገፂ ወረቐት ብምቕራብ እዩ 200 ግብሪ ዝኸፍል። ብዘይ ክፍሊት 200 ግብሪ ፓስፖርት ክትሕድስ ኮነ መእተውን መውፅእን ቪዛ ክትረክብ ዘይሕሰብ እዩ። ንሱ ጥራይ ዘይኮነ ናብ ስድራኻ ገንዘብ ኮነ ሓገዝ ክትልእኽ እውን ኣይከኣልን እዩ። ኣብ ነፍሲ ወከፍ ወርሒ ክሳብ 4,000 ኤርትራውያን ዜጋታት ሃገር ገዲፎም ከም ዝወፁ ይፍለጥ። ኣቦ ክልተ ዋልድ ስምዖን ውላዱ ውሉዳ ሓዉ ሓፍቱ ኣምኡ ወያኩኡ ዘይከፈለት ኤርትራዊት ስድራ ቤት የላን። ድሕሪ እቲ ኩሉ መስዋዕቲ ሃገርና ከምዚ ክትከውን ኣይተመነነያን። እቲ ብሃገርና ዝፍጸም ዘሎ ግህሰት ኣብ ዓዲ እንግሊዝ ክፍጸም ኣይፍቅድን እየ ይብል። እንተ ደኣ እዚ ፋይናንሳዊ ሓገዝ ኣብ ዝጠጠው ክነብሎ ክኢልና ለውጢ ክነምጽእ ኢና ድማ ይብል። ተቆጻጻሪ ጉጅለ ሰብኣዊ መሰላት ወይ Human Rights Watch መንግስትታት ሱዳንን ግብፅን ነቶም ንኤርትራውያን ስደተኛታት ዝጨውዩን ምስ ጨወይቲ ነጋዶ ደቂ ሰብ ተሓባቢሮም ዝቐትሉን ዘሳቅዩን ዘይ ሓላፍነታውያን ጉቦኛታት ሰበስልጣን ረኺቦም ካብ ተግባራቶም ክገትእዎም ተማሕፂኑ። እቲ ዝሓለፈ ሰሉስ 11 የካቲት ኣብ በርሊን ዝቐረበ
كاب بزحات قديات بقالة محتد زتأكبت صبصاب قديات كم زحبرو كاب كل تشحن 4 كساب حجي أستات كل 100 شح إرتراويان كاب حجرهم كم زوتون بزحات كاب أتوم مدرسة حران أتأم قبضن سجيرهم ناب إسرائيل كم زعتو تقطع أرجو جل سبعة مسلات حبيرون عب كل تشحن 10 منجست إسرائيل عب دوبات قبضن إسرائيل نوح حاتور مستخلت وحز سدتنياتات ناب حجرا كوانتنكي حاتور سجير كاز جبر فتنتات جنا 5 قارتي تحبريتا يرد تقطع أرجو جل سبعة مسلات إرتراويان سدتنياتات بغتصال 5 جويون سدرا بيتهم من مفتحيهم زخون جنزب كخفلو كم زحتتون قليامون جنزب كفيلم كبقعو نيرترا 5 ملسو حبيرون كبرات ختاتلتين لو مسترالو زينا ازي نيرون ازي دمت مدرخ إرتراويان يوم رأي مدرخ حجر وزته مأتوي هزبي إرترا ناتنت نممزا سلامن فتحن رهوان نمسفان نسلاس عامتات مرير قال سكايدو كبيد مسواتي نايدرب ولدوتات كفيلو
ታሪኻዊ ቅያ ሰሪሑ ሓያላት ዓለም ዘይተጸበይዎ ናጽነት ኣምጽኡ ድሕሪ ናጽነት ግን ጽቡቕ ኣይረኸበን ጻማቓልሱን ደበስ መስዋዕት ዓሰርተታት ኣሽሓት ደቁን ሲኢኑ እቲ ብሕጊ ዘመሓድር መሰልን ክብረትን ዜጋታት ዝሕሉ ዴሞክራሲያዊ መንግስትን ምትካል ዝነበሮ ሃረርታ ኣይሰለጠን ኣብ እዋን ናጽነት ኣደራዕ ባዕዳዊ መግዛእቲ ብሕሱም መግዛእቲ ደቂ ሃገር ተተኪኡ ሃረርታ ሰላምን ፍትሕን ረህዋን ናብ ሕልሚ ቀትሪ ተቐይሩ ምልክተ ተኺሉ ሕግን ስርዓትን ጠፊኡ ውልቃዊ ዊንታን ብልሹ ምሕደራን ሰፊኑ ሃገር ኣብ ሓደጋ ህዝቢ ኣብ ሓሳረ መከራ መንእሰይ ኣብ ከርተት ወዲቖም መራሒ ስርዓት ህግደፍ መሰረታዊ ዕላማታት ቃልስን ሃረርታን ህዝቢ ኤርትራ ክሒዱ ሕድሪ ሰማዕታት ጠሊሙ ኣብ ታለዋህ መሬት ኣብ ክንዲ ሰላም ህውከት ኮስኪሱ ኣብ ክንዲ ፍትሒ ግፍዒ አንጊሱ ኣብ ክንዲ ረህዋ ድኽነት ኣስፊኑ ኣይፋል ንዝበለ ተሓጎም ክብል መሊሱ መዋእል ንእስነቶም ምእንቲ ናጽነት ሃገርን ሓርነት ህዝብን ንዝተቃለሱ ጀጋኑ ሓርበኛታት ብዘይ ኣገባብ ኣሲሩ ብዘይ ፍርዲ ቀፊዱ ብናይ ጠቐነ ክሲ ኣብ ቸላታት ዒራዒሮ ብደዎም ምስ ህይወቶም እንከለዉ ቀቢሩ ዳኛ ዘይብሉ ባዕሉ ኸሳሲ ባዕሉ ፈራዲ ባዕሉ ቀታሊ መንእሰይ ኤርትራ ዕድል ግቡእ ትምህርትን ንቡር ህይወትን ርጉእ ናብራን ተነፊጉ بسم هاجراوا أقلقلوت أب عنكليل درت ألبو قدود عسكرنا تتأميدو بالدعم حير بزيحوو صور حسارة مكرا أمنا خبيدوو أب تازفتوا هاجرو جرا تسفى متأهي وتو سينو أب قبضت بتيحو دمنا نبعي زفكرم سدرابيتو رحريحو حت إلوخ نفت ننبسو أب لعل حدقان نودغي أب قرباب التهاجرات كعقب ناب فقدو خرنعات عالم كفلس تدفيو أبدوبات إيرترا بتقي تحواتو أم مدربدا سهارا بوقع تحي أم ماكلاي بحري بحدقا متحل أم مدربدا سيناي بخارا شمت كوليت تغزيفو ادخلو قالسي ادخلو مسواتي نزج ينيرو أيفالو دقيم يأكل حدنت علامة حيلي تأمور تقاومو قتاي يبلون ميلا فلاليخا قزا بحد وغن كون النت فلاليخا تجزاء دما بتخالق يبقى كل ديمقراطياو لوت ازدقف هاجراو إيرتراو والكسب يخون جوجلي ويودب فلليات بوليتيكاو الرعايون نايروحق بروغرامون بزي قدس أبزاهم موتزيعة أبناي حبار مدب سراح سميرو عمر ملكاو سرعات إسياس بمحزار هاجر نمدحان كبقس مدرخ هاجراو زتي يتوع مبقس علامة مدرخ هاجراو زتي أب إيرتران نز هاجر زرقت هزب زدهخ من إسيات زبار زلو أب كل مدايات زفشلي بكل ممزنيتات زتأفشي زكالو لكيمون مدفع زتعادكي سرعات إسياس عليها نزتت المم بسعة سماعتات محداس بوشت زدرخ نملأ هزبي إيرتراز الساتف مسرتاويان مسلاتن حرنتاتن زخبر قواماو منقست متكال سلطاننا بحزب مملاسيو عبدن دس ودكت سنكلكل زبل زلو سرعات يمو هاي حبيرنا نمكت إيدنا نو نبلو زلعلماو الزخري نخلهم سماعتاتنا هلو كنتات إيرترا أبزقوان زي أب إيرترا كل وسانيتات ناي موسات سلطان أب حدا مرحز تعاقلو والكاملكاو محدر عيزلو اتبشحن شعتم إتنتس عن شوعاتن بقالاينت نايتي أب سلطان زلو هزباو جنبارنا ديمقراسن فتحن وي هقدف زي صدق قوام كام معلا توقينو اتي بديمقراسياو منقدي أب زي صدق حقراو قوام تمركيسو مرج أخساب زقبر كم مسجاجر حجاج أكل كجلجل بهزباو جنبار حرنة إيرترا عبشحن شعتم إتنتس عن سلستن زقوم أكلون فريسيو كفلتاتن تكالاتن نايتي جنبار كا من تجبراو علامات نلل 10 عامات هلاونتهم تفيولو سلازخوني
እቲ ፕሬዚደንት ነዛ ሃገር ብዘይ ዝኾነ ሕጋዊ ይኹን ትካላዊ ቀይድታት ብፍጹም ብሕትውና ስልጣን እዩ ክመርሓ ዝርከብ ዘሎ ቁጠባ ናይቲ ሃገር بمنقد ناي قربا مغابرياتات نايت بريزيدنت ملو بملو اب تحت ولقاو مقطصارو اتيو اتي اب وصا خاب زركبو بيتسب بحوالا زلاخ ገንዘብ ጨቀም እናበለ ዝነብር ህዝቢ ምረት መነባብሮ ምጻር ሲኢኑ ናይ ኩፖን ወይ ከዓ ናይ መቑንን ቁጠባ ኮይኑ ካብ ምዕባለ ተዓጊቱ ተሪፉሎ ኤርትራ ክሳብ 7 ዓመት ዕድሜኦም ዜጋታት ዝዕስክሩላ ኣብ ቀጻሊ ኩነተ ኩናት እትርከብ ሃገር ኮይና ትርከብ ህይወቶም ኣብ ቀጥታው መቆጻጸር መንግስት መንባሩ ዝመረሮም መንእሰያት ኤርትራ ካብቲ ሃገር ማዕልታዊ ይበሩለው ገለ ካብኣቶም ዕቁባ ኳን ተረኸቡ ዝበዝሑ ክጽወር ንዘይ خእል ምረት እንተላይ ዘይ ሕጋው ምስግጋር ደቅ ሰብ ተቃሊዖም ኣለው ኣዝዮም ብዙሓት ሲቪላው መነባብሮኦም ዝመርሑ ዝነበሩ ሰባትን ብዘይ ዝኾነ ሕጋው መስርሕ ኣብ ኣብያተ ማእሰርቲ ተቀይዶም ይርከቡ ኤርትራውያን ነዚ ዘይ ቅቡል ኩነታት ሃገርን ህዝብን በቀጻሊ ክብድህዎ ይራዩ ኣብዚ እዋን እዚ ኣብ ውሽጥን ወፃን ውዱብ ተቃውሞ ኣሎ እቲ ብዝቀረባ እዋን ናይቲ ኡንኮ ውዱብ ህላዌ ዘለዎ ትካለተ ሃገር ዝኾኑ ገለ ኣሃዱታት ሰራዊት ሓይሊ ተጠቂሞም ቅዋማው መንግስቲ ክትከልን ኩሎም ፖለቲካው ኡስራት ክፍትሑን በዓውታ መጥላቦም ኣብ ልዕሊ ስርዓት ዘሎ ተቃውሞ ክሳብ ክንደይ ሰጉይሙ ከም ዘሎ ዘርኢ እዩ ኣብዛ ዓመፅን ጸቕጥን ኣብ ጥርዚ በፂሑ ተቃውሞና ገንፈለ ዝኸደሉ ዘሎ ግን ከዓ ኣብ ውሽጢ ሃገር ቁሉዕ ፖለቲካዊ ምንቅስቃስን ውደባን ዳርጋ ፈጺሙ ዘይከኣለሉ ናብ ዴሞክራሲያዊ ስርዓት ንምስግጋር ዝሕግዝ ትካላዊ ቅርጽታት ዘይብሉ ኩነታት ለውጥ ምምጽኡ ዘየማትእ እኳ እንተኾነ ሃንደበታዊ ፖለቲካዊ ውድቀት ከስዕቦ ዝኽእል ሓደጋ ዝፈጠሮ ስግኣትውን ስለዘሎ ነቲ ለውጢ ደም መፍሳስን ዕግርግርን ብዘወግድ መንገዲ ንምምሕዳሩ እዋናዊ ጽምዶ የድሊ ምንትዚ ኣብዚ እዋን እዚ ሓደ ጉጅለ ኤርትራውያን ቅዱሳት ደገፍቲ ዴሞክራሲያዊ ለውጥ ዝኾኑ ኤርትራውያን ኣብ ኤርትራ ውዱብ ሰላማዊ ፖለቲካዊ ለውጥ ንምምጻእ ሓቢሮም ክሰርሑ ከም መቀላጠፊ ክዋሳእ ወሲኑሎ ዕላማ ነቲ ኤርትራ ዘሎ ውልቀ መልካዊ ስርዓት ኣብ ቅዋም ዝተመስረተ ማዕርነታዊ መሰላት ኩሎም ዜጋታት ብዘውሕስ ዴሞክራሲያዊ ናጽነቶምን ሰብኣዊ መሰላቶምን ዘኽብር ዝተደላደለ ተጠቃምነት ማሕበራዊ አገልግሎታት ዝህብ ገዛእ ርእሶምን ሃገሮምን ዘማዕብልሉ ማዕረ ዕድል ዝኸፍት ኣብ ቅዋም ዝተመስረተ ውሕስነታት ዘለዎ ማዕርነታዊ ምምሕዳራዊ ቅርጺ ንምትካ ኣብ ውሽጥን ወፃን ዝርከቡ ኤርትራውያን ደገፍቲ ዴሞክራሲ بحابار كم زنقساقسو ንምግባር መቀላጠፍ ኮይኑ ይሰርሕ መትከላት ሓደ ኤርትራ ኣብ ትሕቲ ፍጹም ውልቀ መልክያ ትርከብ ህዝብን ሃገርን ካብ ቀጻለ ስቅያትን ዕንወትን ንምድሓን ከዓ ናብ ዴሞክራሲ ምስግጋር ህጹጽ ኣድላይነት ኣለዎ ክልተ بسلاماو መንገዲ ለውጥ ንምምጻእ ኩሉ ዘድሊ ዘበለ ጻዕሪ ክግበር ይግባእ ሰለስተ እቶም ለውጥ ንምምጻእ ዘድልዩ ወድዓውያን ኩነታት ተማሊኦም እኳ እንተለው እቲ ኣብ ኤርትራ ዘሎ ፖሊሳዊ ስርዓት ዝፈጠሮ ሕሉፍ ቀይድታት ኣብ ውሽጢ ኤርትራ ቁሉዕ ህዝባዊ ምንቅስቃስን ውደባን ስለዘይ ይፍቀድ ነቲ ኣብ ወጻእ ዘሎ ተዛማድ ናጽነት ኣብ መዓላ ደገፍ ናይቲ ኣብ ውሽጢ ሃገር ብሱቱር ዝካየድ ዘሎ ውደባን ምድላዋትን ምውዓሉ ህጹጽ ኣድላይነት ኣለዎ ኣርባዕተ إذا بسلطان زلو بريزيدنت تحتات نايزي أب هاجرنا زلو والكملكن قبل الحزبنان هاجرنان زوردو قدعاتن سلزخوني أكال نايتلو تكخون تتبيتاي قبرلون حموشته أما مسرح ديمقراسيا ولو تزساتفو قبل علوين مأكلين وتحدراو تفحتات زلو مكونناتن كمون كالوت سبسلطان منغستي أكال لو تكخونو يخلو حزبن هاجرن كاب فاتن مدحان كلهم ديمقراسيا وسرعات نمسفان زدقفو بأتاتات كحقفو اللوام شدشته لوتي عب وشت هاجر بزركبو لوت نممتع زتوفيو بأتاتاتنا تمرحي كوشت هاجر يزمت زبل امنت علنا كم زيوم زعم مسلو وفيات كم زلو ونتعمامنينا دم فساس زي بلو قلتوف لوتي كمزقاب انتخوينو
እቲ ኣብ ውሽጢ ሃገር ዝካየድ ጻዕሪ ኣብ ወጻኢ ናይ ዝርከቡ ውዱባት ኣካላት ኮነ ውልቀ ሰባት ከምኡውን ናይ ማሕበረሰብ ዓለም ደገፍ ከም ዘድልዮ ንግንዘብ እዚ ኣብ ቦትኡ እንሃለወ ግን ነቲ ኣብ ኤርትራ ዝመጽእ ለውጢ ንምጽላው ብቐጥታ ክዋሳእ ንዝደሊ ዝኾነ ናይ ወጻኢ ሓይሊ ንነጽግ 7 ለውጢ ንምቅልጣፍ ኣብ መንጎቶም ንምልካው ስርዓት ዝቃወምዎ ኤርትራውያን ዝተሓተ ሓበራዊ ፕሮግራም ቃልሲ ኣብ ምንዳፍ ንምትሕብባር መላግቧ ውሽጥን ወጻእን ዘሎ ናይ ለውጢ ሓይልታት ኮንካ ንምውሳእ ኣብ ቅድመ ማሕበረሰብ ዓለም ተጣበቕቲ ህዝብን ሃገርን እንተላይቶም ስለ ዴሞክራሲ ዝቃለሱ ባእታታት ብምዃን ንምንቅስቓስ ኣብ ኤርትራ ደም ምፍሳስ ዘይብሉ ለውጢ ምምጻእ ዘለዎ ኣገዳስነት ንምጉስጓስን መድረኽ ሃገራዊ ዘተ ምምስራት ኣድላይ እዩ ኤርትራ ምስ ኩለን ሃገራት ኣብ ጣልቃ ዘይምትእትታው ከምኡውን ኣብ ምትሕግጋዝን ሓባራዊ ረብሓ ዝተመርኮሰ ጽቡቕ ጉርብትናን ዝምድናን ምምስራት የድልያ 8 ሓባራዊ ምዕባሌ ከምኡውን ነባሪ ሰላም ንምቅልጣፍ ኣብ ዞባ ኢጋድ ናብ ዞባዊ ውህደት ዘምርሕ ጥቡቕ ምትሕግጋዝ የድሊ 9 ካብዚ ናይ ኣይ ሰላም ኣይ ኩናት ሃለዋት ንምግልጋልን ኣብ መንጎ ኤርትራን ኢትዮጵያን ርጉእ ሰላም ንምስፋንን ኢትዮጵያ ነቲ ብኮሚሽን እጀታ ኤርትራን ኢትዮጵያን ዝተወሰነ ብይን ብዘይ ቅድመ ኩነት ከተተግብሮ ንኹሉ ሕናኣዊ ተጻባኣዊ ተግባራት ብቁልጡፍ ደው ኣቢላ ክልተ ኣው ዝምድና ናብ ንቡር ንምምላስ እጃማ ክትገብር ኣለዋ ፖለቲካዊ ኣጀንዳ ነዞም ዝስዕቡ ዕማማት ዘውሕስ ቅጥዕ ምስግጋር ንምውዳድ ምስራሕ 1 ነቶም ክቢሎም ተጠቂሶም ዘለው ሓርነታት ዘካትት ንድፊ ቁዋም ምድላው 2 ሕጋጋት ናይ ምጽዳቕ መዝነት ዘለዎ ብህዝቢ ዝተመርጸ ብጃ ህዝቢ ኣካይዳ መንግስቲ ዝከታተል ናይ ወከልቲ ኣካል ሙቓም 3 ብመንገዲ ኣድማሳዊ ምርጫ መንግስቲ ምምራጽ መሰጋገሪ ስትራቴጂ 1 ከም ትብላዕሊ ዝተጠቕሰ ካብ ኩሎም ለውጢ ዝድግፉ ኣካላትን ማሕበራዊ ጉጅለታትን ዝተወከሉ ባእታታት ዝሓቆፈ ሰፊሕ መሰረት ዘለዎ ሃገራዊ ቤት ምኽሪ ድሕነት ንምቋም 2 ነቲ ክቢሉ ዝተጠቕሰ ፖለቲካዊ ኣጀንዳ ንምትግባር ዝሰርሕ ናይ ምስግጋር ምሕደራ ንምምስራት ይሰርሕ ህጹጻት ዕማማት 1 ምጅማር ምስረታ መድረኽ ሃገራዊ ዘተ መሃዘ 2 ንመድረኽ ሃገራዊ ዘተ ወኪሎም ዝተወሰኑ ዕማማት ዘሳልጡ ውፍያት ግለሰባት ዝዋስኡሉ ጉጅለ ሙቓም 3 እዚ ብላዕሊ ተጠቂሱ ዘሎ ዕላማ ፖለቲካዊ ኣጀንዳን ስትራቴጂን ከም ዝተሓተ ፕሮግራም ኣብ ኩሎም ደገፍቲ ለውጢ ዝኾኑ ባእታታት ዝሃገር ሰፊሕ ተቐባልነት ንኽረክብ ምጉስጓስ 4 ከም መላግቦን መተኣሳሰርን ናይቶም ኣብ ውሽጥን ወፃእን ለውጢ ዝድግፉን ንለውጢ ዝንቀሳቐሱን ምስራሕ 5 እዚ ናይ ኤርትራ ናይ ለውጢ ኣጀንዳን ጻዕርን ዞባውን ኣህጉራውን ደገፍ ንኽረክብ ምጽዓር أسلامك استانا يخاك بلو هذا كلية كم تفتو مفن العيدة بسرته تايانتو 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 أبسابت كلنا يرترا ينبر بينكم على الزترا حدا حدرا حدر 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 عين فلان عين تعشون ما تتعمون ما تمشون يا حدر
تمارشو لوك تموي سوء من جمنو الرينا زمن الحوى زمن قصالات سفنو سرد يوم لما تخالي سوم جغانو تسوي أوم سقينو رجانا يخونو مريت كوبحولنا سلمى تقلهم كم شمعة بخيكم أنا خبرهم عين فنالي مو بكل عادي حدا أكل قوينا نغمكم عندي عين فنالي بأوراجا هدري يومنا يوم حالفهم بجا إيرو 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 حسمنا بلا تمرري رفرسي تخرم عزيرو تغيري تحولي يا بغي يا نبري إيرو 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 سيقا سوء من جمنو الرينا زمن الحوى زمن قصالات سفنو سرد يوم لما تخالي سوم جغانو تسوي أوم سقينو رجانا يخونو مريت كوبحولنا سلمى تقلهم كم شمعة بخيكم أنا خبرهم عين فنالي عليك قبيلة عندي عيرتها كبسة مسبولة عين فنالي بحيمانوتي ناي ولدو قويو عملو خونتي إيرو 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 عزمن تحيا واي نروح بحجي زي ودات ويواي يكون انبر كم بحر واي تحلف يكون ذتواي إيرو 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 إزي دمت مدرخ إرتراويان يوم ጋዜጣዊ መግለጺ ህዝቢ ኤርትራ ብዘደንቕ ጅግንነት ተቃሊሱ ንኹሉ መሰናኽላት ሲዒሩ ኩናት ናጽነት ብዓወት ዛዚሙ بمنجد ريفرندم مرجعو نلؤلاويت حجر الرجاجيتو يخون مبر التاريخاو مرجعات مسل رئيسو الثاني إيرترا كم حجر بمرجعات مسل رئيسو الثاني إيرترا كم حزبي أي تملان حزبنا زاجيت
اتبعلو زمرطو منغستناي مقام مسلو تنفيقو يركب نحنا نناصنت نديمقراسي نفتحي تقاليسنا نحنا نخبرت نسبعو مسلات نرحوا تقاليسنا نزي خبرتات زي فتصم بمخدع ኤርትራ ሎሚ ኣብ ትሕተ ውልቀ መልካው ምሕደራ ተቆሪና ቁጠባኣ ተረሚሱ ህዝባ መሰረታዊ ጠለባት መነባብሮ ተሐሪሙ በሐሳረ መከራ ጨካን ጸቅጥን ኩቱር ድኽነትን ይሳቀሎ ቅዋም ዘይምትግባር ሃገራው ባይቶን መራሕታ አካላት ናይቲ ኣብ ስልጣን ዘሎ ግንባር ምድስካል ስርዓተ ምምሕዳር ፍትሒ ምልማስ ውሽጣው ተቃውሞ ምጭፍላ ፕሬዚደንት ኩሉ መንግስታው ስልጣን ንኽግብት ማዕጾ ኸፊቱ ፍጹም ስልጣን በመግባት ፕሬዚደንት ብዘይ ሕጋዊ ወይ ትካላው ገደብ ሃገር ከም ቃሕታው ንኽረግጥ ኣኽኢሉ ግዛእተ ሕጊ ዘይ ምህላው መሰረታው ሰብአው መሰላት መግሃስ ዜጋታት ጋዜጠኛታት ላዕለዎት ሰበስልጣን መንግስቲ መኮንናት ሰራዊት ብዘይ አገባብ ምእሳር ደረት አልቦ አስካሕካሕ ማሕቡስ እሱራት ፖለቲካን ሕልናን መውጋድ ብሕታው ማዕከናት ዜናን ናጻ ፖለቲካውን ሲቪካውን ውዳበን ባሪኹ ሃገር ነጺሉ ኣብ ፍጹም ከበባ ብምእታው ንኹሉ ፖለቲካው ባይታ በመብሓት ዝጠፈሸናይ ኩፖን ቁጠባ በምትእትታው ገደብ አልቦ ሃገራው አገልግሎት በመስገዳድ መነባብሮ ህዝቢ ናይ መምሕያሽ ተስፋ ዓጺው መንእሰያት ሃገሮም ገዲፎም ንህይወቶም ዘስጋዕ ሓደጋታት እናጋጠሞም ንኽስደዱ አገዲዱ ብዙሓት ዶብ ኣብ ምስጋር ብጠያይ ተሕዋቶም ይረግፉ ኣብ ምድረ በዳ ሰሃራ ብወቕዒ ፀሓይ ይሞቱ ኣብ ባሕሪ ጥሕሉ ወይ ግዳያት ኣፍለስትን ነጋዶ አካላትን ይኾኑ ሎሚ ኣብ ኤርትራ ለውጢ ይጥለባሎ ለውጢ ኸዓ ዘይተርፍ እዩ ፖለቲካዊ ተቃውሞ ኣብ ውሽጥን ኣብ ወፃእን እናዓበየ ይመጽእ ኣሎ ይኹን እምበር ኣብ ሃገርና ዴሞክራሲያዊ ምስግጋር ንምግባር ዘኽእል ትካላዊ ኣገባብ ኮነ ናጽነት ናይ ርእይቶኻ ምግላጽን ፖለቲካዊ ማሕበራት ምውዳብን ብዘይ ምህላው نتخيلو نايتي زنصلالو حدغا سرعه البو عغرغر نموغاد زيد اللي دم كم مفساس نمدحان ودب لوطي نممصا باغو مصعر عزوز اغداسنت كم زلوو ينصر مدرخ هاغراو زته نخلم ديمقراسياو لوط زدليو ኤርትራውያን አውሽጥን አወጣን ስሩዕ ፖለቲካው ምስግጋር ንምርግጋጽ በሓባር ምስራሕ ከቀላጥፍ ነቲ አውሽጥ ሃገርና ዝኸይድ ዘሎ ምስጢራው ውዳበን ምቅራብን ንምሕያል ብዛዕባቶም ኣብት መሰጋገር መድረኽ ክውሰዱ ዝግብኦም ከም በምርጫ ዝቀውም ሃገራዊ አካል ወከልት ምምስራት ሃገራዊ ቁዋም ምጽዳእ በአድማሳው ሕርያ መንግስት መምራት ዘአመሰሉ አድለይት ስጉምትታት ሓባራው አራአያን ምህናጽ ይሰርሕ ዕላማው ድማ ነቲ ዘሎ መልካው ስርዓት በመእላይ ማዕረ መሰላት ዴሞክራሲያዊ ናጽነታት ቀረብ ማሕበራዊ አገልግሎታት ዕድል ሰብአዊ ዓቕምን ሃገርን ምምዕባል ዘውሕስ ቁዋም በዝሰረቱ ምዕሩይ ምምሕዳራው ቅርጺ ምትካዩ መንእሰያት ከም ወረስትን ሃነጽትን መጻይት ኤርትራ መጠን መድረኽ ተሳትፎኦምን አበርክቶኦምን ኣብ ጉዳይ ሃገር ንምዕዛዝ ይጽዕር ስሩዕ ዴሞክራሲያዊ ምስግጋር ንምቅልጣፍ መድረኽ ንባህላዊ ክብርታትን ንቡር ልምድን ሕብረተሰብና ምርኩስ ብምግባር ሓደ ንኹሉ ዘሳትፍ ዘተ ንምድንፋዕ ክልተ ሰፊሕ ሃገራዊ ልፍንቲ ንምምስራት ሰለስተ ኣብ ሞንጎ ኤርትራውያን ደለይቲ ዴሞክራሲ ኣብ ወፃእን ሓይልታት ለውጢ ኣብ ዓድን ድልድል ንምህናጽ ይሰርሕ ነዚ ዕላማ እዚ ንምውቃዕ ንኹሎም ዴሞክራሲያዊ ምስግጋር ዝድግፉን ንፖለቲካዊ አጀንዳ ሃገራዊ ተሐድሶ ዝሓቕፉን መርሓባ ይብል ብተወሳኺ መድረኽ ነቲ ብሃገርና ዝካየድ መስርሕ ዴሞክራሲያዊ ምስግጋር ዞባውን አህጉራውን ደገፍ ንምጥራይ
مس كلن حجرات أبحد حداو ربحن زي متأتاون زتمركوسي ناي متحققاز زمدناتات نمحيال نتي دمدامن كأيادن وسانيتات كومشنات دوبن كحسان إيرتران إثيوبيان بزيك المكونت بمتقبر أمانغو خلتين حجرات نزلو ناي أي سلام أي كوينات كونت نمفتحن نور زمدناتات نمملاسن أبزوبا إيقاد أب مغان ناي رجوع سلام بوليتيكاو متحققاز كتاباو ممللا زتمركوسي حباراوي لمعات نمدراخ يسرح مدرخ حجراو زتي لندن كلتي كاتيت كلتشحن 14 ازي دمت مدرخ إرتراويان يوم كبرات ختاتلتي نلوم استدالو زين عنه فلما رأستاتو إرترا بحتو تحاجر أفريقيا مخانا تقليتهم ملاخ السرعات إسياس هاب قدام كابز نبرو زيقاتاتو بحاوس قديتا مليونات باوند عدن لزي حقاو قبري كمز اكد تحبيرون إرتراويان سدتنياتات كاب قبطن سودانن بغتالي كمز جوي تقليتهم زرزراتهم اتا بأفريقاويت سمن كوريا تمثل إرترا
ካብ ኣህጉርና እታ ዝጸልመተት ሃገር ምዃና ኣብ 1993 ናጽነታ ብወግዕ ካብ እትእውጅ ክሳብ ሕጂ ሃገራዊ ምርጫ ከም ዘየካየደት ን20 ዓመት መመላእታ ብሓደ መላኺ ብፕሬዚደንት ኢሳያስ ኣፈወርቂ ትመሓደር ምህላዋ The International Business Times ዝተባህለ መርበብ ሓበሬታ ገሊጹ እታ ጀምላዊ ማእሰርትን ምስቃይን ሕሱም ሕርመት ናጽነት ምንቅስቃስን ሓሳብካ ምግላጽን እምነትን ኣምልኾን ኣብታ ሃገር ልሙድ እዩ ዝበለ መርበብ ሓበሬታ ካብ 18 ክሳብ 55 ዓመት ዝዕድሚኡ ዜጋ ሃገራዊ ኣገልግሎት ናይ ምፍጻም ግዴታ ከም ዘለዎ እዚ ከዓ ሕጂ ቀንዲ ጠንቂ ፍልሰት መንእሰያት ኮይኑ ከም ዘሎ ይሕብር ቀጢሉ ተሓበሬታ ወርሓዊ ካብ 2000 ክሳብ 3000 ዝኾኑ ሰባት ካብ ሃገር ከም ዝወፁ ይነግር ገምጋም ዓዲ እንግሊዝ 2008 ከም ዘረጋገጾ እኳ ኣብ ዓባይ ብሪጣንያ ጥራይ ኣስታት 40,000 ኤርትራውያን ይነብሩ ምህላዎም የርድእ ካብ ኣስታት 5.6 ሚልዮን ዝኸውን ህዝቢ ክሳብ 2004 ጥራይ ልዕሊ 200,000 ኤርትራውያን ካብ ሕሱም ጸቕጥቲ ስርዓት ሃዲሞም ኣብ ጎረባብቲ ሃገራት ኣብ ዝርከብ ማዕስከራት ስደተኛታት ሱዳንን ኢትዮጵያን ከም ዝኣተዉ ኣብ ዝሓለፈ 10 ዓመታት ከዓ 10,000 ኤርትራውያን ብላዕለዎት ወተሃደራውያን ሓለፍቲ ተጨውዮም ናብ ሰሃራን ሲናይን ከም ዝተወስዱ ይገልጽ እቶም ኣብ ሲናይ ዝተታሕዙ ዜጋታት ናይ መፍትሒኦም ገንዘብ ንኽኸፍሉ ዘስካሕካሕ ግፍዕን ማህረምትን ከም ዝወርዶም ዝተፈላለያ ተጣበቕቲ ሰብኣዊ መሰላት ማሕበራትን ውድባትን ከቃልዖ ጸኒሐን ኣለዋ ካብ 2007 ክሳብ 2012 ካብ 25 ክሳብ 30,000 ዝኾኑ ኤርትራውያን ብደቂ ሃገሮምን ሱዳናውያንን ኣባላት ጸጥታ ብበደዊን መሰጋገርቲ ሰባት ኣብ ሲናይ ኣብ ዝርከብ መሳቒ ጎዳጉዲ ብዝመኸኸ ፕላስቲክ ከም ዝተለብለቡ ብሩሱን ሓፂን ከም ዝተተኮሱ ብኻራ ከም ዝተጠብሑ ወዶም ጓሎም ጾታዊ ግህሰት ከም ዘጋጠሞምን ገሊኦም እውን ተሓኒቖም ከም ዝሞቱን ይሕብር ጋዜጠኛታት ብዘይ ዶብ ንኤርትራ ብሕርመት ናጽነት ሓሳብካ ምግላጽ ኣብ ዓለም መበል 179 ተርታ ሰሪዕዋ ይርከብ ኣብታ ሃገራውያን ኮነ ኣህጉራውያን ትካላት ግብረ ሰናይ ንጥፈታትን ከካይዳ ከም ዘይኽእላ ብሕታዊ ማዕከናት ዜና ከም ዘየሎ ባይቶ ጸጥታ ውድብ ሕቡራት ሃገራት ከዓ ንፖሊሲ ሕመሳ ስርዓት ኢሳያስ ኣብ 2011 ብውሳኔ 2023 ከም ዝኾነኖ የረድእ ጸብጻብ ዓመት 2013 ውድብ ሕቡራት ሃገራት ተቆጻጻሪ ጉጅለ ኤርትራን ሶማልያን ባይቶ ጸጥታ ውድብ ሕቡራት ሃገራት ኮሚቴ እገዳ ኤርትራ ሶማል ስርዓት ኢሳያስ ምስ እስላማዊ ምልሻታት ርክብ ንዘለዎም መሳፍንቲ ኩናትን ፖለቲካውያን ውድባትን ሶማል ብምሕጋዝ ኣብ ልዕሊ መንግስቲ ሞቃዲሾ ዘይምርግጋእ ንኽፈጥር ይሰርሕ ከም ዘሎ ኣቃሊዑ ስርዓት ኣስመራ ምስ አልሸባብ ዝምድና ዘለዎም እስላማዊ ምልሻታት ርክብ ከም ዘይብሉን አንጻር መንግስቲ ሞቃዲሾ ከም ዘይሰርሕን እዩ ዝገልጽ ኤርትራ ነቲ ኣብ 2009 ንእስላማዊ ምልሻታት ትድግፍያ ብምባል ኣብ ልዕሊኣ ዝተስገደደ እገዳ ኣብ ሓሶት ዝተመርኮሰ እዩ ክትብል ትነጽጎ ይኹን እምበር ባይቶ ጸጥታ ውድብ ሕቡራት ሃገራት ሶማልያ ኤርትራ እቲ እገዳ ን16 ዋርሕ ክናዋሕ ምውሳኑን ባይቶ ውድብ ሕቡራት ሃገራት ንዋና ጸሓፊኡ ባንኪሙን ኣብ ጉዳይ ሶማል ኤርትራ ክሳብ ሕዳር 2014 ዝዓዩ 8 ተቆጻጸርቲ ጉጅለ ከቕውም ምጽውዑ እቲ ዜና ወሲኹ የረድእ The International Business Times ብዝተባህለ ማዕከን ዜና ብቪድዮ ብዝተሰነየ መርትዖ መንግስቲ ኤርትራ ኣብ ዓዲ እንግሊዝ ካብ ዝነብሩ ዜጋታቱ ገና እቲ ኣካታዕ ዝኾነ ብመንግስቲ ዓዲ እንግሊዝ ጠጠው ንኽብል ዝተሓበረ 200 ዘይሕጋዊ ግብሪ ይእክብ ከም ዘሎ ኣቃሊዑ እቲ ኣብ ዓዲ እንግሊዝ ኣብ ዝርከብ ኤምባሲ ኤርትራ ብሕቡእ ካሜራ ዝተቐድሐ ጭብጢ ኣብ መጀመርያ ሰዓታት ካብታ ዕፁውቲ ሃገረ ኤርትራ ኣምሊጡ ናብ ዓዲ እንግሊዝ ዝኣተወ ስምዖን ብዝብል ስም ዝፍለጥ ኣብ ሮምፎርድ ኤሴክስ ኣብ ሓደ ናይ ኢንሹራንስ ወይ ውሕስነት ትካል ዝሰርሕ ኤርትራዊ ዜጋ 200 ግብሪ ክኸፍል ከም ዝተገደደ የርኢ እቲ ብቴፕ ዝተቐድሐ ዝርርብ ሰበስልጣን ኤምባሲ ኤርትራ ከም በዓል ስምዖን ንዝኣመሰሉ ንነዊሕ ዓመታት ቆንስላዊ ኣገልግሎት ከይሓተቱ ዝጸንሑ ሰባት ኣብታ ኣገልግሎት ዝሓቱላ ግዜ እቲ ንነዊሕ እዋን ከይተኸፍለ ዝጸንሐ ውህሉል ግብሪ ክኸፍሉ ከም ዝሕተቱ ይገልጽ እቲ ኣብ መጀመርታ 30ታት ዝርከብ መንእሰይ ስምዖን ብሓደ ብዘይ ምርጫ ናብ ስልጣን ዝመጸ ብልዕልና ሕጊ ዘይግዛእ
بحادة سب زقوم ملكاو سرعات قبر ختحتت زمتايو دحر مبال اب إرترا سب تأثيروكا كتحتت كوني كتبتحو أي تخيلنيها مليسكا نبع لخايخة تأثر كبل حبيرون ودب حورات هاجرات بالعل دقف أبال هاجرات قبل لإرترا إقدان خطأنع ترقاقا موساني حليفيهم إرترا أبقدام كابز نورو زيقاتات تأكبو زي حقا وقبري نتزوبا مهو أخسل التوعلو أبعد إنجليز كابز نورو أستات 4 زيقاتات إرترا قبرز أكبو إرتراويان ديبلومات معقتخ قبر اللوم بيتحفت قديات وطاي التحساسيبوم وزا قديات عد إنجليزي أبقم بتكل التشحن عسر تحدن أب عد إنجليزي نزركب إمباسي إرترا كاب إرتراويان نبرت عد إنجليزي كبو قبري زي حقاون وعل دبلوماسيا وزمدناتات فيينا زقحسن بمخانو دو كبلو التحساسي ونيريوم يكون مبرع بحملة التشحن عسر تسلستن فولي مرمار قجلة انترناشنال بيزنس تايمز كابن نابن جنزب زتما حلالة فلون زتخفللون من رقاقة الشبطات بمقرب بتحفة إمباسي إرترا أب عد إنجليز جنا كاب تكباراتو كم زي تقطبه أرديو نيرون حقنيا سما نخي قلت بإيدن كتسمى زمرت إرتراويت زيغا كلتا مئتاويت قبرن تزي كفيلا أب عدنا يزنبرو سدرا بيتا اللي چنسا أي كحدسنيو سلستبهلت أب إمباسي إرترا عد إنجليز أشحات باوند 5 خفلت حبيران بتحفت قديات وطا عد إنجليز إمباسي إرترا عد إنجليز كاب زنبرو زيغاتاتو بمفرراح قبر 5 كب كستات كم زلون فلتينا يبل نزو قداي زل عيلوم سبسلطان بريطانيا بعسرات حساس كل تشحن عسر تخلتن نمباسادر إيرترا بعد إنجليز زي حقاو مقاب قبري نوساني خل تشحن عسران سلستن بايتو تطاو دبحورات هاجرات سلزي تسارر منقست عد إنجليز ون نتأقدا سلزي دقفو إيرترا بتي كاب دقت اكبو قبري نتزوبا سلتهوخ كاب تقبارات اخد قطب كم زلوا كم زحبرو قليتوم سمعون كخفلو زتحاتة جنزب كاب 5,000 كساب 10,000 باوندي بتح اتجنزب كا بغطتا اب بانك إيرترا يزخفل بزحات إيرتراويان اتي كلتا مئتاوي تقبري زخونة باسبورت كحد سدل زيغا وي عدو خبتح فيزا نزحاتتي ناي وزا زيغنت زحازة سب كونسلاو عقل قلوت نخركب زخفلو ايو كبلو يقلتوه نفس وكف زيغا عبز نبرلو هاجر سريحو نايز رخبو التوات مرقاقت ورقت بمقرابيو كلتا مئتاوي تقبر زخفل بزي كفليت كلتا مئتاوي تقبري باسبورت ختحدس كوني مأتون موطن فيزا ختركب زي حسابيو نسو تراي زي كوني ناب سدراخا جنزب كوني حاجز كتل اخون اي كعلنيو عب نفس وكف ورحي كساب 4,000 إيرتراويان زيغاتات هاجر قديفهم كمزوتو يفلت عبو خلت والد سمعون ولادو ولودا حاو حفتو أمو وياكو زي كفلت إيرتراويت سدرا بيت يلان دحرتو خلو مسوعتي حاجرنا 5 خد كون أي تمننيان اتب حاجرنا زفت أمزلو قهست أبعد إنجليز كفت أم أي فكرني يبل انت دعا زي فاينانساو حاجز أبزوت أطوك نبلو خيلنا لو تخنا متزينا دما يبل تغزات قجل سبعو مسلات وي Human Rights Watch منقستات سودانن قبطن نتوم لإرتراويان سدتنياتات زوجويون مسجويت نقادو دك سبت حبابيروم زقتلون زساقيون زي حلاف النتاويان قبونياتات سبسلطان رخيبهم كاب تقباراتهم كغتقوهم تمحتينوم اتي زحالف سولوس 11 يكاتيت اب برلين زقربي كاب بزحات قديات بقالة محتد زتأكبت زبطاب قديات كم زحبرو كاب كل التشحن 4 كساب حجي أستات كل 100,000 إيرتراويان كاب حقرهم كم زوتون بزحات كاب آتهم مدرسة هاران أتأم قبطن سجيرهم ناب إسرائيل كم زاتو تغزات أرقو جل سبعو مسلات حبيرون عب كل التشحن 10 تخلتن منقست إسرائيل عب دوبات قبطن إسرائيل نوح حاجور مستخلت وحز سدتنياتات ناب حاجرا كوانتنكي حاجور سجير كاز قبر فتنتات جنا 5 قارتي تحبريتا يرد تغزات أرقو جل سبعو مسلات إيرتراويان سدتنياتات بغتسالي 5 جوويون سدرا بيتهم من مفتحيهم زخون جنزب كخفلو كم زحتتون قليامون جنزب كفيلم كبقعو نيرترا 5 ملسو حبيرون ازي دمت مدرخ إيرتراويان يوم
كرات تخاتلتنا نايلوم مدمنا أبز